ብመንፈሱ ዝምራሕ። የስ፣ ሃሌሉያ። መንፈስ ዓለም ኣይኮናን ተቐቢልና፣ መንፈስ ክርስቶስ ኢና ተቐቢልና። ሃሌሉያ። እስኪ ልብኹም ክፈትሉ፣ ክሰርሕ ኣፍቅድሉ። መንፈስ ቅዱስ ርድኣኒ በልዎ ንመንፈስ ቅዱስ። ጉባኤና ንስኻ ምርሓዮ፣ ንህይወተይ እስኻ ምርሓያ እስከ በልዎ። የስ፣ ሃሌሉያ። ኩሉ እንገብሮ ዘበለ ቅቡል ምእንቲ ክኸውን፣ ኣብ ጎይታ ብሁግ ምእንቲ ክኸውን። የስ፣ ሃሌሉያ። መንፈስ ቅዱስ እደልየካ ኣለኹ በልዎ። መንፈስ ቅዱስ ኩልንተናይ ንስኻ ግዝኣዮ እስከ በልዎ። መንፈስ ቅዱስ እውከል ኣለኹ ኣባኻ እስከ በልዎ። መንፈስ ቅዱስ፣ የስ፣ ሃሌሉያ። ኣገልግሎትና ዓወት ክህልዎ፣ እንዛረቦ ኣብ ሰባት ጽልዋ ከምጽእ፣ እንገብሮ ኩሉ ህይወትና ኣብ ሰባት ጽልዋ ምእንቲ ከምጽእ፣ መንፈስ ቅዱስ እደልየካ ኣለኹ፣ ኣንጊሄ ንዓኻ ደልየ መጽየ ኣለኹ እስከ በልዎ። እስከ ንተዓመት እሞ ኣዒንትና ዕምት ኣቢልና፣ የስ፣ ሃሌሉያ፣ ኣብ ሓደ ሓሳብ ኮይና እስኪ ንመንፈስ ቅዱስ፣ ንመንፈስ ቅዱስ ጋይድ ክገብረና ኣብ ህይወትና፣ ኣብ ኩሉ መዳይ ነገራትና እሱ ጋይድ ክገብረና እስከ ንለምኖ። የስ፣ ሃሌሉያ። ፍቓድካ ምግባር መሃረኒ እስከ በልዎ። ፍቓድካ ምግባር ሪካታና ማሶራ ፓያና ማሼ። እቶም ብመንፈስ ኣምላኽ ዝምርሑ እሳቶም ውሉድ ኣምላኽ እዮም ኢሉና ኣሎ። የስ፣ ሃሌሉያ። ብመንፈስ ኣምላኽ ዝምራሕ፣ የስ፣ ሃሌሉያ፣ ኣብቲ ኩሉ ዝገብሮ ነገር ዕውት ዝኾነ ናይ እግዚኣብሔር ነገር ይረኣዩ። ፍረ ኣለዎ፣ ፍረ ኣለዎ፣ ፍረ፣ ፍረ፣ ፍረ። ሃሌሉያ። ራካታና ማሳራ ፓያና ቦሼ። ሰማያት ኣየራት ብመንፈስ እግዚኣብሔር ይጸሪ። ነቲ በራሪ ገበል ኢድ እግዚኣብሔር ወግኣቶ ከም ዝተጻሕፈ፣ ሰማያትና ክጸሪ፣ ህይወትና ክጸሪ። የስ፣ እስኻ ዘይተንከፍካዮ፣ ኦ ጎይታ፣ ኣንጎሎታት ኣብ ህይወትና ከይህሉ፣ እግዚኣብሔር መንፈስ ቅዱስ ንደልየካ ኣሎና። ካልእ ዝበሃግ ነገር የለን። ካልእ ዘደንቕ ነገር የለን። ንስኻ ኢኻ ተደንቕ። መንፈስ ቅዱስ ንደልየካ ኣሎና። እስኻ ዘይትኸብረሉ ህይወት ኣይሃልወና ጎይታ። እስኻ መገድና፣ ኦ ጎይታ፣ ራካታና ማሼ። እወሃብ ኣለኹ ንዓኻ ጎይታ መንፈስ ቅዱስ። ህይወተይ ክትገዝኦ እደሊ ኣለኹ። ናተይ ሓሳብ የብለይን። የስ፣ ሃሌሉያ። ንዓኻ ክነብር እየ ኣብዚ ምድሪ ዘለኹ። ኦ ጎይታ፣ ናይ ርእሰይ ኣይኮንኩን፣ ናትካ እየ ጎይታ እስከ በልዎ። ናይ ርእሰይ ሓሳብ ከእንግድ ኣይኮንኩን ኣብዚ ምድሪ እዚ ዘለኹ። ናትካ ሓሳብ ምስቲ ናይ ሰማይ ሓሳብ፣ ምስቲ ሰማያዊ ሓሳብ ተሰማሚዐ ኣብዚ ምድሪ እዚ ክዓዪ ኢኻ ዕድመ ሂብካኒ ዘለኻ እሞ ጎይታየ፣ ነዚ ከፈጽም እስኪ ዝደለየ ክቕበል እዩ ሎማዓንቲ፣ ዝለመነ ክወሃብ እዩ፣ ማዕጾ ኳሕኳሕ ዘበለ ክኽፈተሉ እዩ። ከምኡ ስለ ዝብል ቃሉ። የስ፣ ሃሌሉያ። ብመንፈስ እንተ ተመራሕኩም ግና ትሕቲ ሕጊ ኣይኮንኩምን። ሪካታና ማሶ። ኦ ጎይታ፣ ኣብ ቅድሜኻ ብሁግ ይኹን። ኩሉ እንዛረቦ ኣብ ቅድሜኻ ብሁግ ይኹን። መገድና ኩሉ ንስኻ ትምርምሮ ኢኻ። ልብና እትምርምር ኣምላኽ፣ እስኻ ግና ብኻልእ ኣይትምርመርን፣ ብዝኾነ ነገር ኣይትምርመርን ኢኻ እሞ ጎይታየ፣ ህይወትና ግዝኣዮ ንብለካ ኣለና። ህይወትና ግዝኣዮ፣ ኣገልግሎትና ግዝኣዮ። የስ፣ ሃሌሉያ። ናብራና ንስኻ በይንኻ ተረኣየሉ፣ ንሕና ኣይንረኣየሉ፣ ንስኻ ግን ተረኣየሉ መንፈስ ቅዱስ። ሃሌሉያ። ራካታና ሞሼ እንዳራፓታና ማሳራፓያና ቦሽ። እስኪ ፍስስ በልሉ። ንስኻ ኢኻ እንኸደላ መገዲ፣ ቅንዕቲ መገዲ እተርእየና ንስኻ ኢኻ ጎይታ። ካብዚኣ ክንሓልፍ ኣይንደልን፣ ክንቅድመካ፣ ኦ ጎይታ፣ ኣይንደልን። ንዕሽነትና እግዚኣብሔር ኣሕሊፍካ ኣይትሃበና፣ እግዚኣብሔር ንሓሳባትና ኣሕሊፍካ ኣይትሃበና ጎይታ፣ ንልምነካ ኣሎና ጎይታየ። የስ፣ ኣብ ኩሉ ዓይነት ስቶርምስ፣ ኣብ ኩሉ ማዕበላት፣ የስ፣ ዘህድእ መንፈስካ፣ ኣብኡ ሰጥ ኢልካ ክትከይድ፣ ዲሲፕሊን ጌርካ ክትከይድ፣ ነቲ ዝተጸዋዕካሉ ዓላማ፣ የስ፣ ሃሌሉያ፣ ክንከይድ ምእንቲ ክንክእል፣ እዚ መንፈስ እዚ ክረድኣና ድልው ኣሎ። እዚ መንፈስ እዚ ክረድኣና፣ ክሕግዘና ድልው ኣሎ። ነቲ ዝንውንወና ዘበለ ካብ መስመርና ከውጽኣና ዝደሊ፣ የስ፣ ሃሌሉያ። ነዚ ነገር እዚ፣ የስ፣ ሃሌሉያ፣ ነቲ ዝተጸዋዕካሉ፣ ነቲ ዝተባህለልካ ነገር ክትነብር ዘኽእል ሓይሊ፣ ዘኽእል ጸጋ፣ የስ፣ ሃሌሉያ፣ እዚ ክህበና ድልው ኣሎ ጎይታ። የስ፣ ሃሌሉያ። እስኪ ትውክልትና ኣብ ጎይታ ንግበሮ። ኣብ ነገራት ድዩ ደሎ? ኣብ ዝተፈላለየ ናይዛ ዓለም እዚኣ ዘብለጭልጭ ነገር ድዩ ደሎ? እስኪ ሎማዓንቲ ክንቃንዮ ኢና ህይወትና። ክቃንየና ደልዩ ኣሎ ጎይታ። የስ፣ ሃሌሉያ። ክንቃንዮ ህይወትና ይደሊ ኣሎ መንፈስ ቅዱስ። የስ፣ ሃሌሉያ። ሓጢኣት ኣብ ስጋና ኣይንገስ። የስ፣ እሱ እዩ ዘድክሞ ንሓደ ሰብ። ንሓደ ውሉድ ኣምላኽ ዘድክሞ ነገር እንድሕር ኣሎ፣ የስ፣ ኣብ ስጋና ሓጢኣት ኣይንገስ። ንመንፈስ ቅዱስ ዘቖጥዖ ነገር እንድሕር ኣሎ፣ የስ፣ መንፈስ ቅዱስ ንደልየካ ኣለና፣ ንወሃብ ኣለና፣ ንሕልን ኣለና ንዓኻ ጎይታየ፣ ንዓኻ ክንነብር ወሲንና ኣሎና። እስከ ንበሎ። ኣበይ ትውክልትና ዘሎ? የስ፣ ትውክልቱ ኣብ ቅልጽም ስጋ ዝገብር፣ የስ፣ ጽቡቕ እኳ እንተመጸ፣ የስ፣ ኣይክሪኦን እዩ ኢሉ ኣሎ ቃል ኣምላኽ። እቲ ኣብ ኣምላኹ ዝውከል ሰብ ግና ብፁዕ። የስ፣ ሃሌሉያ፣ ራካታናማሼ። እስኪ ንቓንዮ ህይወትና፣ እስከ ንመርምሮ፣ መገድና እስኪ ንመርምር። የስ፣ ሃሌሉያ። እቲ ዝተዋህበኒ ነገር እገብሮ ኣለኹ ዶ ኣብዚ ምድሪ? የስ፣ ሃሌሉያ። ኣሳይመንተይ ይሰርሕ ኣለኹ ዶ? እስከ ኢልና ንነብስና እስከ ንሕተቶ። የስ፣ ከም ውልቂ፣ ከም ማሕበር እቲ ዝተባህለልና ነገር ንገብሮ ኣሎና ዶ ኢልና እስከ ንሕተታ። የስ፣ ሃሌሉያ። ፍስስ ንበል ኣብ ቅድሚ ኣምላኽ። ያ፣ ሃሌሉያ። ካባና እንታይ እዩ ዝድለ ዘሎ? ካባና እንታይ እዩ ዝድለ ዘሎ? ራካታና ሞሼ። የስ፣ መንፈስ ቅዱስ እደልየካ ኣለኹ። ሓግዘኒ በልዎ ንመንፈስ ቅዱስ። የስ፣ ሃሌሉያ። ፍቓዱ ከርእየኩም እዩ ንሱ። የስ፣ ሃሌሉያ። ብስጋ ተተመላሊስና ግን፣ የስ፣ ናብ ሞት ኢና ንኸይድ፣ ናብ ድኻም ኢና ንኸይድ። የስ፣ ሃሌሉያ። ራካታና ማሶራ ፓያና ቦሼ። በዚ መዓልቲ እዚ ክትገብሮ ዝደለኻ ኣብ ህይወትና ጎይታ፣ የስ፣ ሎሚ ከተስንቐና ንደሊ ኣሎና። ብመንፈስካ ክትራኸበና፣ ክንቀባበለካ ንደሊ ኣሎና። መንፈስ ቅዱስ፣ ኣብ ውሽጥና ኾንካ ትነግረና ኢኻ። ኩሉ ሻዕ ኢኻ ትዛረበና። እግዚኣብሔር መንፈስ ቅዱስ፣ ንዓኻ ግን ክንሰምዓካ ሎሚ፣ ክንእዘዘካ ሎሚ፣ የስ፣ ንውስን ኣለና። እስከ ንበሎ። የስ፣ ሃሌሉያ። ቃለይ እንተሰማዕኩም፣ የስ፣ ኣብዚ ምድሪ እዚ ምእንቲ ክጽብቐልካ ኢሉ፣ ዕድሜኻ ድማ ክነውሕ፣ ዕድሜኻ ኣብዚ ምድሪ እዚ ክጽብቐልካ። የስ፣ ሃሌሉያ። ትእዛዛተይን ሕጋጋተይን እንተሓለኻ፣ እቲ ዝተቐበልናዮ ጸጋ፣ ነቲ ሕጋጋቱን ነቲ ፍርድታቱን ዘግብር ሓይሊ ኢና ተቐቢልና። የስ፣ ሃሌሉያ። ሓጢኣት ኣይመልከናን እዩ። ሪካታናሞሳ። ኣብ ልዕሊ ሓጢኣት we overcome, we overcome ኩሉ ኦብስታክልስ። የስ፣ እቲ ዘኽእል ጸጋ ኣብ ውሽጥና ኣሎ። ንዕኡ ዘበራብር ሓይሊ ግን እቲ ናትካ ውሳኔ እዩ ማለት እዩ። እቲ ናትካ ሕርያ መገዲ እዩ ማለት እዩ። የስ፣ ሎሚ እሓሪ ኣለኹ። ፍቓድካ ምግባር መሃረኒ እስከ በልዎ። ፍቓድካ ክገብር እደሊ ኣለኹ። በዛ ሰዓት እዚኣ፣ ካብ ሕጂ እዛ ሰዓት እዚኣ ክሳዕ ዘላ ኣብዚ ምድሪ እዚ ህይወተይ ንዓኻ ከስምር እደሊ ኣለኹ። እስከ ንበሎ በኢየሱስ ስም። ነብስና እንዳፈተሽና። ሃሌሉያ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ። ኣንጊሁ ልበይ እውከለካ፣ መኽፈቲ ኣፈዩ እቲ ስምካ፣ ብኹሉ እንትናይ እውከለካ፣ ብምሉእ ልበይ እውከለካ፣ ብዘይ ገለ ተረፍ እውከለካ፣ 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 ኣይተሕፍርን ንዝውከልኻ። ኣጆኻ እውከለካ፣ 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 እውከለካ። የስ፣ ብዘይ ገለ ተረፍ፣ ብዘይ ገለ ተረፍ ነትርፎ ነገር ከይህሉ፣ ነትርፎ ነገር ብፍርቂ ንጎይታ ክትስዕቦ ኣይትኽእልን ኢኻ። ብሙሉእ ልብኻ ኢኻ ንጎይታ ትስዕቦ። ብፍርቂ ልቢ ምስዓብ ዝበሃል የለን። ሃሌሉያ፣ ራካታናማሼ። እስኪ ሎማዓንቲ ንቃነ ምስ ጎይታ። ሃሌሉያ። እሱ ድማ ፍቓዱ ምግባር ክምህረና እዩ ብመንፈሱ። የስ፣ ብፍርቂ ልቢ ዝበሃል ነገር የለን። ብፍርቂ ልቢ ንጎይታ ትስዕቦ ዝበሃል የለን። ብሙሉእ ልብኻ፣ ብሙሉእ ነፍስኻ፣ ብሙሉእ ሓሳብካ ኢኻ ንጎይታ ፎሎው ትገሮ። ሃ ራካታና ማሼ እንዳራቫሳናቡሳ። እቲ ክልተ ዝልቡ ሰብኣይሲ ሓደ እኳ ካብ ጎይታ ዝቕበል ከይመስሎ ይብለና። የስ፣ ሃሌሉያ። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ሃሌሉያ። ራካታናማሼ፣ ሪካታናማሼ። የስ፣ እቶም ውሉድ ኣምላኽ ከኣ ብኸምኡ እዮም ዝፍለጡ። ራካታናማ ሳራፓታናሞሼ፣ ሪካታናማ ሳራፓያናቦሼ። የስ፣ እውከለካ በልዎ። ብዘይ ገለ ተረፍ፣ ብዘይ ገለ ተረፍ፣ ብዘይ ገለ ብሙሉእ ልበይ፣ የስ፣ ልበይ ኣውዲቐ ንዓኻ እውከለካ ጎይታ፣ ከም ዘይተሕፍረኒ፣ ከም ዘይተሕፍረኒ፣ ከም ዘይትጥንጥነኒ፣ ከም ዘይትሓድገኒ። ሃሌሉያ። እግዚኣብሔር ከም ቃል እዩ። ካብ ቃሉ ወጻኢ ኣይሰርሕን እዩ። ራካታናማሽ፣ ከም ቃሉ እዩ ጎይታ። ራካታናማሳ። የስ፣ ቃሉ መዐረይና እዩ። ቃሉ ክመጽእ ከሎ መዐረይና እዩ። የስ፣ ሃሌሉያ። ክጠዋውቐካ ከሎ ቃሉ፣ ቃሉ ክጠዋውቐካ ከሎ፣ ክንውንወካ ከሎ፣ ካባኻ ዝረግፍ ነገር ስለ ዘሎ፣ ካባኻ ዝወድቕ ነገር ስለ ዘሎ። የስ፣ ራካታናማሳ ራፓታናማሼ። እስኪ ንተኣመን። ብጌጋታትና እስኪ ንተኣመን ንመንፈስ ቅዱስ። የስ፣ ሃሌሉያ። ንስኻ ዘይትፈልጦ ነገር የለን ኣብ ህይወተይ። በዚኣ ነገር እዚኣ ደኺመ ኣለኹ። በዚኣ ነገር እዚኣ፣ የስ፣ ከምቲ ዝግብኣኒ ኣይኮንኩን። እስኪ ንተኣመን፣ ሓጢኣትና ንተኣመን፣ ነንሓድሕድና ድማ ሓቂ ንዛረብ። ሪካታናማሼ። እቲ ሓደ ነቲ ሓደ በደል እንተሃለዎ ይቕረ ተባሃሃሉ ይብለና። ይቕረ ተባሃሃሉ፣ እቲ ሓደ ነቲ ሓደ ድማ ኣይሓስዎ። ሓቂ ተዛረቡ ኢሉና ኣሎ። ሓቂ ኣይኮነን ተኾይኑ ኣይኮነን፣ እወ ተኾይኑ እወ። ራካታናማሳ። የስ፣ ንመንፈስ ቅዱስ ዘጉህ ነገር ኣብ ህይወትና ኣይሃሉ። ንመንፈስ ቅዱስ ዘሕዝን ነገር ኣብ ህይወትና ኣይሃሉ። የስ፣ ሃሌሉያ። ክንሰግር ምእንቲ ክንክእል፣ ናብቲ ጎይታ ዝበለልና ነገር ምእንቲ ክንድይብ፣ የስ፣ ኣባና ኮይኑ ዝቃለሰና፣ ኣብ ህይወትና ኮይኑ ዝቃለሰና ስጋዊ ኣተሓሳስባታት ኩሉ ሎማዓንቲ ክወድቕ፣ የስ፣ ፈቲና ከነውድቖ፣ ፈቲና ክንድርብዮ እደሊ ኣሎ መንፈስ ቅዱስ። ሃሌሉያ። እውከለካ ኣለኹ። የስ፣ ፍቓድካ ክገብር መሃረኒ በልዎ። የስ፣ ሃሌሉያ። ንኸምኡ ኢና መጺና ዘሎና። ካልእ መደብ የብልናን። ሓሳብ ክርስቶስ ከነፈጽም፣ እቲ ኣብ ነንሓድሕድና ዘሎ መንፈስ ዝማላላእ ስለ ዝኾነ፣ የስ፣ ኣብ ነንሓድሕድና ዘሎ ጸጋታት ዝማላላእ ስለ ዝኾነ፣ እቲ ሓደ ነቲ ሓደ፣ የስ፣ ሃሌሉያ፣ ይገዛዝኣዮ፣ ይገዛዝኣዮ። ራካታናማ ሼዴዴዴዴዴዴዴዴዴ፣ ራካታናማ ሶራፓ። የስ፣ ስፍራ ኣይትሃብዎ፣ ንሰይጣንሲ ስፍራ ኣይትሃብዎ ኢሉ። የስ፣ ኩራኹም፣ የስ፣ ብኹራኹም ጸሓይ ኣይዕረብኩም። ሽዑ እዩ ኩራ ክኸውን ከሎ፣ ራካታናሞ ሼ። የስ፣ ነንሓድሕድኩም ሓቂ ተዛረቡ። ሓቂ፣ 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 ሓቂ። ራካታናማ ሳራፓያናቦሼ። Let's admit our mistakes. የስ፣ ጌጋ ተለካ፣ እወ፣ ተጋግየ ምባል። ራካታናማሼ። የስ፣ በዲልካ ተኾንካ፣ እወ፣ በዲለ። የስ፣ ካብ መንፈስ ቅዱስ ዝሕባእ ወላ ሓደ ነገር የለን። ራካታናማሼ። ዘሕዝን ንዓኻ ከይህልወና ጎይታ፣ ከም ማሕበር፣ ከም ውልቂ፣ እስኻ ዘይትኸብረሉ ነገር ጎይታየ ኣብ ህይወትና ከይነግስ እሞ ከየድክመና፣ ካብቲ ናትካ ነገር ኣውፂኡ ድማ ከይድርብየና ጎይታየ። የስ፣ ጅማሬና ጽቡቕ ኮይኑ መወዳእታና ከይከፍእ ሪካታና ማሼ። ኦ ጎይታ ክትሕግዘና በዚ መዓልቲ እዚ ሙሉእ ብሙሉእ ንእመን ኣለና። ሓጢኣትና፣ በደልና፣ ኣበሳና፣ ምትሕልላፍና፣ ድኾረየካ፣ ዘቆጥዓካ ጎይታ ምሕረት ክትገብረልና ንጽሊ ጎይታየ። ሪካታና ሞሽ። እስኪ ሎማዓንቲ ልብና ኣትሕት ኣቢልና ኣብ ቅድሚ እግዚኣብሔር። የስ፣ ሃሌሉያ። ብዝኾነ ዓይነት በደላት፣ የስ፣ ሃሌሉያ። ሪካታና ማሼ ናራቫያና ቦሼ። ናይ ጎይታ ኢድ ከይትሰርሕ፣ ናይ ጎይታ መንፈስ ኣብ ኩላትና ከይሰርሕ ዝገብር ልምምዳት ናይ ሓጢኣታት ኩሉ ሕቡእ ዝኾነ፣ የስ፣ ሃሌሉያ። ራካታና ማሼ። ጎይታ ኣይዕሸውን እዩ። የስ፣ እግዚኣብሔር ኣይዕሸውን እዩ። ራካታና ማሳራ ፓያና ቦሼ። እናተፈለጠካ ከሎ ንበደልካ ክትከድኖ ምፍታን፣ ሪካታና ቦሽ፣ ካብ ዝኸፍእ ነገር ወላ ሓደ የለን። ሪካታና ሞሼ። ሎማዓንቲ ተኣመን፣ ሎማዓንቲ ንእመን ኣለና ሓጢኣትና ጎይታ። የስ፣ ከም ማሕበር ከም ውልቂ ዝበደልናዮ ዘበለ፣ ዝዓመፅናዮ ዘበለ ጎይታ ኣብ ቅድሜኻ እግዚኣብሔር፣ የስ፣ ምሕላፍ ከሊእና ኣሎ እሞ ጎይታየ፣ ሎማዓንቲ ከተልዕሎ ንጽሊ ኣሎና። ሎማዓንቲ ከተልዕሎ ኣብ ህይወትኩም እስኪ ዝኸበደኩም ነገር ኣብ ህይወትኩም ኣልግስ ኢልኩሞስ ምልጋስ ዝኣበየ ዘበለ፣ የስ፣ ኣብ ስጋኹም ዘሳቕየኩም ዘበለ ሎማዓንቲ ጎይታ ክድንክሎ ደልዩ ኣሎ በኢየሱስ ስም። ሪካታና ማንታራ ቫሳና ቦሳ ሩካታና ማሼ። ዝተፈላለየ ዓይነት ወልፍታት ዝተለማመድኩም ዘበልኩም ሎማዓንቲ ኣብ ቅድሚ እግዚኣብሔር ሪካታና ማሼ ምፍታሕ ክገብር እዩ እግዚኣብሔር ሎሚ። ስውር ዝኾነ ወልፍታት፣ የስ፣ ሃሌሉያ፣ ወልፍታት፣ ልምድታት፣ ሪካታና ማሼ፣ ራካታና ማሼ። የስ፣ ንዕሽነትና ኣይትሕደገና ጎይታ። ንዕሽነትና ኣሕሊፍካ ኣይትሃበና እግዚኣብሔር። ንሓሳብና ኣሕሊፍካ ኣይትሃበና ጎይታ። የስ፣ ንደልየካ ብምሉእ ልብና፣ ብምሉእ ሓሳብና፣ ብምሉእ ነፍስና ንፈትወካ ጎይታ። የስ፣ ሃሌሉያ። ሬካታና ሞሺ፣ ሓውኻ ሓዚኑልካ ከሎ፣ ሓውኻ ሓዚኑልካ ከሎ፣ ሬካታና ሞሺ፣ as if you are nothing። የስ፣ ከም ዝኾነ ነገር ጌርካ ኣይትኸይድ። ሓውኻ ሓዚኑልካ ከሎ፣ ሬካታና ማሼ፣ በዲልካዮ ከለኻ፣ ራካታና ማሼ። የስ፣ ሎማዓንቲ ፎርጊቭ ንግበር ንኹሉ ሰብ። የስ፣ ሃሌሉያ። Let's forgive everyone. ፎርጊቭ ግበሩ። የስ፣ ሃሌሉያ። ብዝተፈላለየ ዓይነት ዝተበደልኩም ሰባት፣ የስ፣ ሃሌሉያ፣ ሎማዓንቲ ሕድገት ንገብር። የስ፣ ዝበደሉኹም ኢሉ፣ ንዝበደሉኹም ሲ ሕደግሎም ኢሉ ጎይታ ራፓታና ሞሼ። የስ፣ ንሰይጣን ድማ ስፍራ ኣይትሃብዎ። ሬካታና ማሼ። የስ፣ ውዲቱ ኣይንስሕቶን ኢና እሞ ኢሉ፣ ሰይጣን ከይብለጸልኩም፣ ሰይጣን ከይብለጸልና፣ ውዲቱ ድማ ከይንስሕቶ። ራካታና ማሼ እንዳራቫታና ማሳራፓታና ሞሽ ማለትኩም ኮይኑ እስከ ዝሓዝኩምሉ፣ ኣብ ልብኹም ዝሓዝኩምሉ፣ ራካታና ማሼ እንዳራቫሳና ቦሳ፣ ሎማዓንቲ ረሊዝ ክትገብርዎ ነቲ ሰብ፣ ረሊዝ ሂም፣ ራካታና ማሼ። ብዝተፈላለየ መገዲ ዝተበደልኩም ሰባት፣ ሪካታና ማሼ። የስ፣ ኣብቲ ፕሪንሲፕል ናይ ጎይታ፣ ኣብቲ ሓሳብ ናይ ጎይታ ይቕረ ምግባር እዩ ዘሎ። ይቕረ ምባል፣ ይቕረ ምብህሃል እዩ ዘሎ። ሪካታና ማሼ። የስ፣ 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 ሃሌሉያ። ዝበደልካ ሓወይ ድማ፣ የስ፣ ኣነ በዲለ፣ ኣነ ዓሚፀ፣ የስ፣ ሓቅኻ ኣለኻ፣ I admit my mistakes፣ ኣነ በዲለ ኣለኹ፣ ኣነ ተጋግየ ኣለኹ፣ ከምኡ ኣይመሰለንን፣ ሓቅኻ ሓወይ ኣይተሓዘለይ ምባል፣ እዚ ጭውነት ናይ እግዚኣብሔር ነገር ረሊዝ ዝገብር ነገር እዩ። የስ፣ ሃሌሉያ። ከምኡ ስለ ዝኾነ ድማ ሎሚ በዚ ነገር እዚ ክንሓስብ መንፈስ ቅዱስ ይደሊ ኣሎ። ብዙሕ ነገር፣ የስ፣ ሃሌሉያ። ነቲ ካባና ዘይውሰድ ክንሓሪ ጎይታ ይደልየልና ኣሎ። የስ፣ ሃሌሉያ። ምምልላስ፣ ምምልላስ፣ ከንቱ ምምልላስ፣ የስ፣ ዋጋ የብሉን። ከንቱ ምምልላስ ዋጋ የብሉን። የስ፣ ንዓና ክመስለና ክእል እዩ፣ ነገልግል ዘለና ክመስለና ክእል እዩ። ሪካታና ቦሽ፣ ኣብ ቅድሚ እግዚኣብሔር ግን እዚ ነገር እዚ ኸመይ እዩ ዘሎ? ራካታና ማሼ። የስ፣ ሃሌሉያ። ኦ ጎይታየ፣ ነዚ ማሕበር እዚ ክትረድኦ፣ ንህይወትና ክትረድኣና፣ ንናብራና ኩሉ ንዓኻ ዝመስል ክኸውን። ኦ ጎይታ፣ ብዙሕ ስራሕ ይጽበየና ከም ዘሎ እናሓሰብና ካብ ተራ ምምልላስ ክንወጽእ ጎይታ ክትሕግዘና በዚ መዓልቲ እዚ ንጽሊ። የስ፣ ሃሌሉያ፣ ራካታና ሞሼ። እስኪ ማለትኩም ኮይኑ ፍሰሱ፣ ተዋሃቡ ናብ ጎይታ፣ ተዋሃቡ። የስ፣ ኣብ ልብኹም ምናልባት ሕርኽርኽ ዝብል እንተሎ፣ የስ፣ ሃሌሉያ፣ ራካታና ሞሼ፣ ሰብ ሓዚኑልኩም ከይህሉ፣ ሬካታና ሞሼ፣ ይቕሬታ ክትሓቱ፣ ሬካታና ማሳ፣ ትዕቢት ንውድቀት እንታይ ይገብሮ? ራካታና ሞሼ፣ ትዕቢት ኣይጠቅምን እዩ። የስ፣ የሕስረካ እዩ። ራካታና ሞሼ፣ ትሕትና እዩ ልዕል ዘብለካ። ብትሕትና ምምልላስ ግን ልዕል የብለካ። ትሑታት፣ የስ፣ ሃሌሉያ፣ ጎይታ ጸጋ ይህቦም። ንዕቡያት ግና እንታይ ይገብሮም? ይጻረሮም። ተጋጊኻ ከለኻ፣ ተጋጊኻ ከለኻ፣ ራካታና ማሼ፣ ንመለስ ናብ ጎይታ። ንመለስ ናብ የሱስ፣ ናብ ሓሳቡ ንመለስ። ሓደ መንፈስ ኢና ሰቲና፣ ሓደ እምነት እዩ ዘለና፣ ሓደ መንፈስ፣ የስ፣ ሓደ መንፈስ ክርስቶስ ኢና ተቐቢልና። የስ፣ እቲ ናቱ መንፈስ ዘይብሉ ግን ናቱ ኣይኮነን ኢሉ። እቲ ናይ ክርስቶስ መንፈስ ዘይብሉ ንሱ ናቱ ኣይኮነን። ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩሲ፣ ብመንፈስ እምበር ብስጋ ኣይኮንኩምን ዘለኹም። የስ፣ ሃሌሉያ። እቶም ውሉድ ኣምላኽ ድማ ብመንፈስ ኣምላኽ እዮም ዝምርሑ። የስ፣ በዚ ኢኻ ድማ ተለልዮም። የስ፣ ሃሌሉያ። ተባረኽ መንፈስ ቅዱስ። ብምሕረትካ ኣብዚ በጺሕና ኣሎና ጎይታ። ብጸጋኻ ኣብዚ በጺሕና ኣሎና ጎይታ። ከም ዘይትጥንጥነና እናሓሰብና፣ ከም ዘይትሓድገና እናሓሰብና፣ ብድኻምና ንእመን ኣለና ጎይታየ። ኣብ ቅድሜኻ ዝኽወል ነገር ወላ ሓደ ነገር የለን። የስ፣ ሃሌሉያ፣ ራካታና ማሳ። ናይ ብሓቂ ልብና ትሕት ትብል ኣሎ። ልብና ትሕት ትብል ኣሎ ጎይታየ። ነቲ ናትካ ሓሳብ ከነፈጽም ምእንቲ ክንክእል ኣብ ቅድሜኻ ትሕት ንብል ኣለና ጎይታየ። ኣብ ቅድሜኻ ትሕት ንብል ኣለና እግዚኣብሔር። ዝኾንና እንተኾንና፣ ዝኾንና እንተኾንና፣ ኦ ጎይታየ፣ ንዓኻ ዝወዳደረካ ግን ወላ ሓደ ነገር የለን። ካባኻ ንላዕሊ እነምልኾ ግን የለን። የስ፣ ሃሌሉያ፣ ራካታና ሞሼ። ቀዳምነት እንህቦ ኣብ ህይወትና ነገር የለን። የስ፣ ሃሌሉያ፣ ራካታና ማሶ፣ ሪፓታና ማሳ፣ እንዳራቫሳና ሞሼ። መንፈስ ቅዱስ፣ ንዓኻ ዘቖጥዕ ኣያሃሉ፣ ንዓኻ ዘኾሪ ኣያሃሉ፣ ንዓኻ ኲንች ዝገብር ኣብ ህይወትና ኣያሃሉ። ናይ ብሓቂ ማለትና ኮይኑ ሎሚ ንዓኻ ንወሃብ ኣለና እሞ ጎይታየ ርድኣና ንበሎ እስከ። ርድኣና እስከ ንበሎ። ርድኣና እስከ ንበሎ። ከም ማሕበር፣ ከም ውልቂ፣ የስ፣ የድልየና ኣሎ ሓይሊ፣ የድልየና ኣሎ ራካታና ማሼ። ስጉምትታትና ኩሉ ዕውት ክኸውን ምእንቲ ሪካታና ማሶ እንታራባሳና ማንታራባሳ። ኦ መንፈስ ቅዱስ፣ ፈውሰኒ እስከ በልዎ ሎማዕንቲ። ፈውሰኒ፣ ፈውሰኒ መንፈስ ቅዱስ እስከ በልዎ። እሱ ቀረባ እዩ። እሱ ቀረባ እዩ። ካብ ትንፋስና ዝቐርብ፣ የስ፣ ኣብ ውሽጥና ኣሎ። ራካታና ሞሼ፣ ንዓኻ ውስን ኣለኹ እስከ ንበሎ። ንስጋና ኣይንስማዓዮ፣ ንኹነታትና ኣይንስማዓዮ። የስ፣ እቲ መንፈስ እግዚኣብሔር ዝብለና ንስማዕ። ራካታና ማሳንታራቫዳና ቦሼ። የስ፣ ብመንፈስ እንድሕር ተመላሊስና ትምኒት ስጋ ኣይክንፍጽምን ኢና። ሩካታና ማሼ፣ ኣጽዋር ስጋ መዕነውቲ እዮም። ራካታና ሞሼ፣ ኣጽዋር ስጋ ምንም ኣይጠቅምን እዩ። መንፈስ ናይ እግዚኣብሔር ግና፣ ፍረ መንፈስ ግና፣ ሪካታና ሞሼ፣ ዓለም ንዕኡ እያ ትሪኦ። ነቲ መንፈስ ናይ እግዚኣብሔር ኣባኻ ክፈሪ ከሎ፣ ጎይታ መሰል ሂብዋ እዩ። መሰል ንዓለም መሰል ሂብዋ፣ ንዓና ክትርእየና፣ ብፍሬና ክትርእየና መሰል ሂብዋ። እንታይ ኢኻ ትፈሪ ዘለኻ ሎሚ? ፍረ መንፈስ ቅዱስ ዲኻ ትፈሪ? የስ፣ ሃሌሉያ። ዓቕሊ ዲኻ ትፈሪ? ህድኣት ዲኻ ትፈሪ? ይኣኽለኒ ምባል ዲኻ ትፈሪ? የስ፣ ሎሚ እዚ ነገር እዚ ኣብ ህይወትና ክረኣይ ጎይታ ይደሊ ኣሎ። የስ፣ ፍቕሪ ድያ ትፈሪ? ሰላም ድያ ትፈሪ ዘላ ህይወትና? የስ፣ ሃሌሉያ። እስኪ ንመርምር። ራካታና ማሳራ ፓሼ። ካበይ ኢና ሚስ ጌርና ዘለና? ካበይ ኢና ካብቲ ትራክ ወፂና ዘሎና? ራካታና ማሳ ንምለስ ኣለና። ብፍቓድና፣ ብምሉእ ፍቓድና ናብኡ ንምለስ ጎይታ። ብምሉእ ፍቓድና ናባኻ ንምለስ ኢየሱስ። የስ፣ ፍሬና ነባሪ ምእንቲ ክኸውን ክትከዱ ፍረ ክትፈርዩ። የስ፣ ፍሬኹም ድማ ነባሪ ክኸውን ኢሉ ኣሎ። ክትፈሪ ትደሊ ዶ ኣሎኻ በሎ ነቲ ጥቓኻ ደሎ። ክትፈሪ ትደሊ ዲኻ በሎ። ራካታና ሞሼ። የስ፣ ካባና እንታይ እዩ ዝቕንጠብ ዘሎ? ካባና እንታይ ዓይነት ፍረ እዩ ዝቕንጠብ ዘሎ? የስ፣ ሃሌሉያ። ራካታና ማሶ፣ ሪካታና ማሼ፣ እንዳራባታና ሞሳ። የስ፣ ሃሌሉያ። ራካታና ማሼ፣ ሪካታና ሞሼ። እስኪ ሎማዓንቲ ምስ ጎይታ፣ ምስ መንፈስ ቅዱስ ክንተዓረቕ፣ ራካታና ማሼ፣ ክንተዓረቕ ኣለና ሎማዓንቲ። ራካታና ማሶ፣ መንፈስ ቅዱስ። የስ፣ ራካታና ማሼ። እስኪ ንመለስ ናብ ጎይታ፣ ንመለስ ናብ መንፈስ ቅዱስ፣ ኢዱ ክዝርግሓልና ምእንቲ፣ ኢድ እግዚኣብሔር ክትንቀሳቐስ፣ ኢድ እግዚኣብሔር ኣብዚ ማሕበር እዚ ክትንቀሳቐስ። የስ፣ ኩሉ መገድና ንፈትሾ፣ መገድታትና ኩሉ ንፈትሾ። ራካታና ማሳ፣ ሪካታና ማሼ። ዝተዳፈርናዮ ዘበለ፣ ብዝተፈላለየ መገድታት ዝተዳፈርናዮ ዘበለ በኢየሱስ ስም ሪካታና ማሼ። Yes, as if nothing happen። ራካታና ማሼ። ንመንፈስ ቅዱስ ክንዳፈር ፍቓድ ኣምላኽ ኣይኮነን። ሪካታና ማንታራ ባሼ እንዳራባያና ሞሳ። ራካታና ማንታራ ባሼ እንዳራባያና ሞሳ። ራካታና ማንታራ ባሼ፣ ራባታና ሞሼ፣ ራባታና ሞሼ። ናይ ብሓቂ ንንብርከኽ ብልብና ጎይታ፣ ኣባኻ ንንብርከኽ ኣለና እግዚኣብሔር ኣቦይ። ናይ ብሓቂ በዲልና ኢና፣ ከምቲ ዝግብኣና ኣይኮናን ዘለና እግዚኣብሔር ኣቦይ። ኣብ ቅድሜኻ ድማ ዝኽወል ወላ ሓደ ነገር የለን። ሪካታና ማንቶ ሳራፓያና ባሼ። ንእመን ኣለና ጎይታ፣ ብድኻምና ንእመን። የስ፣ ብድፍረትና ንእመን ኣለና እግዚኣብሔር ኣቦ። ቅድሜኻ ዝበደልናዮ ዘበለ ከም ማሕበር ከም ውልቂ እግዚኣብሔር ምሕረት ክትገብር በዚ መዓልቲ እዚ እጽሊ ኣለኹ። የስ፣ ሓጢኣትና እንተ ተናዘዝና፣ የስ፣ ንሱ ካብ ኩሉ ዓመፃና፣ የስ፣ ብደሙ ከንጽሃና ይኽእል እዩ። የስ፣ ሃሌሉያ። ግን ክንእመን ኣለና። ክንእመን ኣለና ሓጢኣትና። ራካታራ ፓሳና ቦሺ። ኣባየ ተባረክ። ኣባየ ተመስገን። ራካታና ሞሺ። ተድልየኒ ኢኻ በልዎ እስከ ንመንፈስ ቅዱስ። ተድልየኒ ኢኻ መንፈስ ቅዱስ። ንስኻ ዘይትመርሖ ኣገልግሎት ክሳራ እዩ። ንስኻ ዘይትመርሖ ኣገልግሎት ፍረ የብሉን። መንፈስ ቅዱስ፣ ሕጂ ግን ንስኻ ክትመርሓኒ፣ እስኻ ክትመርሓኒ እደሊ ኣለኹ። እስኪ ንወስን፣ ንሓልን፣ ንሓልን። ዳንኤልሲ ካብቲ ናይቶም ጣኦታት ዝተሰውአ መግቢ ክበልዕ ኣይደለየን። ስለምንታይ? ሪካታና ሞሳ። የስ፣ ሃሌሉያ። ኮራፕት ዝገብር ነገር ኣብ ህይወትና ከይህሉ፣ ዘበላሽወካ፣ ዘይጠቅም ነገር፣ ግዜያዊ ዝኾነ ዘበላሽወልካ፣ በቃ በኢየሱስ ስም ሎማዓንቲ ብፍቓድካ ክትድርብዮ ይደሊ ኣሎ እግዚኣብሔር። ሪካታና ማሼ። ዘበላሽወልካ፣ በቃ ካብቲ ቅኑዕ መገዲ ዘውፅኣካ ዘበለ። ራካታና ማንታራ ቫሳና ሞሼ። ጉዳይና ምስ ጎይታ እዩ። የስ፣ ብልክዕ ኸይድ ኣለኹ ዶ? ብቕንዕና ኸይድ ኣለኹ ዶ? የስ፣ እዚ እዩ ናይ ጎይታ መዕቀኒ። ራካታና ቦሼ። ክሕግዘና እዩ መንፈስ ቅዱስ። ንቕኑዕ ንምግባር እዩ ዘሎ እሱ ምሳና። ንቕንዕና ንምግባር እዩ ዘሎ ምሳና እሱ። ራካታና ማሳ። ኦ፣ ራካታራባሺ። መንፈስ ቅዱስ፣ ሓሳብ ሰብ ኣይሃሉ፣ ሓሳብ ስጋ ኣይሃሉ፣ ሓሳብካ ግን ይግዛኣና ንብለካ ኣሉና። Thank you, Holy Spirit. Yes. Thank you. ፍቓድካ ምግባር መሃረና። ሬካታና ሞሽ። ንስኻ ኣምላኽና ኢኻ እሞ፣ ፍቓድካ ምግባር መሃረና። የስ፣ ኣንደርስታንዲንግ ናይ ይቀየር በኢየሱስ ስም። ኣምላኻዊ ዝኾነ ኣተሓሳስባ፣ ዘይጠቅም ናይ ስጋ ሓሳብ ሎሚ ይደርበ በኢየሱስ ስም። ሬካታና ማሼ። የስ፣ ሃሌሉያ። ተድልየኒ ኢኻ መንፈስ ቅዱስ። ክቀጻጸል እደሊ ኣለኹ። ክቀጻጸል እደሊ ኣለኹ ጎይታ። ሬካታና ሞሼ። Thank you, Holy Spirit. ኣባቴ ተባረክ። የስ፣ ተድልየኒ ኢኻ መንፈስ ቅዱስ። ኣብ ህይወተይ ንስኻ ተድልየኒ ኢኻ። ተራ ምምልላስ ክመላለስ ኣይደልን እየ። ኣብ ህይወተይ፣ ኣብ ስድራ ቤተይ፣ ኣብ ሃገረይ ተራ ክጻወት እደሊ ኣለኹ። ናትካ ነገር ኣብ ህይወተይ ከርእዮ እደሊ ኣለኹ ጎይታ። Thank you. ምስ መንእሰያት መዛምራን ኮይና ድማ ንጎይታ ከነዕብዮ ኢና። ሃሌሉያ። ተድልየኒ ኢኻ መንፈስ ቅዱስ። ብዘይ ናይ መንፈስ ቅዱስ ህላውነት ክርስቲያኒቲ ክብርትዓና እዩ። ራካታና ማሼ እንዳራባሳና ቦሳ ክብርትዓና እዩ። ራካታና ሞሼ። ብስጋ እንድሕር ከድና ክንደክም ኢና። ራካታና ቦሼ። የስ፣ ህላውነቱ ይግዛኣና በኢየሱስ ስም። ሪካታና ማሳ። የስ፣ ምስ መንእሰያት መዛሙራን ኮይና ድማ ከነዕብዮ ኢና ንጎይታ። ሃሌሉያ። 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 የሱስ ሃራካታና ሞሽ ክብሪ ንዓኻ ይኹን።